መጀመርያ ብመጽሓፍ ብጸጋ ብርሃን ጎይትኦም እያ ተደሪሳ፣ ቅድሚ ገለ ዓመታት ኣቢሉ ይኸውን። ኣብታ መጽሓፍ ድማ ከም ቀንዲ ጠባይ ኮይነ፣ ከም ካራክተር ኣድቨርታይዝ ይገብር ነይረ፣ ከም ሄለን ኮይነ። ክቡር ቤት ፍርዲ፣ እዚ ክቐርብ ዝጸንሐ መርትዖታት ሓቂ ኮይኑ ይስምዓኒ። ናይ ሰለስተ መሰኻኽር፣ እሞ ድማ ኣብ ቅድሚ መጋባእያ፣ ኣብ መጽሓፍ ቅዱስ ዝመሓሉሉ ሓሶት እዩ ክበሃል ምኽንያታዊ ኣይኮነን። እዚ ድማ ካብ ዘይተጸበየቶ ሰብ። ናይ ጠበቓ መንግስት መልሲ ሙሉእ ብሙሉእ ኣይሰማማዓሉን እየ። ውሳነ። መጽሓፍ ተመርዓውኒ ኣዝያ ጥዕምቲ እያ። ከተንብባ ከለኻ ኣዝያ እያ ትምስጠካ። ሕጂ ሰላም መሓዘያ ናብ ፊልሚ ክቕይራ እየ ምስ በለትኒ፣ ናይ ብሓቂ ካብቶም ብሃንቀውታ ዝተጸበየ ሓደ። ሳምራዊት ሓፍተይ፣ ሓፍተይ እንዳበልኩ ጠሊምክኒ። ስራሕ ስለ ዝኾነ እየ ዝጻወረካ ዘለኹ። እዚ ግርህነተይ ምባል ክሰብሮ ትፍትን ዘለኻ፣ ኣብ ቤት ፍርዲ እንታይ ከም ዘፍርደካ ብግብሪ ክትርእዮ ኢኻ። ስም መንፈስ ቅዱስ። ወይ ወደይ፣ እንተትኾንካ፣ እንተትኾንካ ንገረኒ። በስመ ኣብ ወልድ መንፈስ ቅዱስ። እዛ ተመርዓወኒ እባ ትብል ብጸጋ ብርሃን ጎይትኦም ዝተደርሰት መጽሓፍ ዝነበረት ኣዝያ ጽብቕቲ መጽሓፍ እያ። ሓብቱ ሰላም ጎይትኦም ከኣ ናብ ፊልም ቀይራ። ሓውን ሓሰርን ብሓደ ካብ ወዓሉ ደኣኒ ይገብሩ እዮም ዝብል ግምት ኣለኒ። ስምዕኒ፣ ከምዚ ከማኺ መዓንጠን ዘይቆጸራ ጠኒሰን ይመጻ። በቲ መጻኢኤን የደንግጸካ፣ በቲ ኸኣ ፋካ የገድሰካ። ኣብዚ ወሲባኻ ኸኣ ትኣቱ። ሰሚዕኽኒ ኣለኺ? ሚለ ግዜ ተኣሲረ ወጽየ። ውይ፣ ኣቲ በጃኺ፣ ብኣምና ኣርጋው ጻሂ ምሒለ ዝገደፍኩ ክትመልስኒ፣ ውይ። ሓንሳብ፣ ሓንሳብ ክቡር ቤት ፍርዲ፣ ድዛረቦ ኣለኒ። ጥዕና ኣለዎ ድዩ? ተመርዓወኒ እባ። ተመርዓወኒ። ኣብ ደገ ሓንቲ ግዜ፣ ኣብዚ ድማ ኣርባዕተ ግዜ ተሓቲማ ኣላ እታ መጽሓፍ። ሕጂ ድማ ብዓይኒ ፊልም ቀሪባ ኣላ። ኣብኡ እታ ካራክተር ከም ሄለን ኮይና ዘላ መጽሓፍ ማለት እዩ። ትሕቲ ዕድመ ኮይና እያ ትሰርሕ። ኣዝያ ንፍዕቲ ሓዳሽ ተዋሳኢት እያ። እታ ፊልም ኸኣ ብጣዕሚ ጽቡቕ ርእየያ። ዘጋጠመኪ ሽግር ክሕባእ ክዕልልና ኣነ ኸኣ ክረዳድኣኪ። ክብረ ንጽህናይ ወሲድካ ኸኣ ጥንሲ ኣጋጢሙና። በቲ እቲ ከም ተኽለ ወይኒ ዝኸስከስናዮ ፍቕርና ብዓቢኡ ኸኣ ንዓይ ትኸስረኒ ኣለኻ። እንተ ትኽሕዶ ዘለኻ ግን ብቤት ፍርዲ ከቢድ ፍርዲ ክብየነልካ እዩ። ነዚ ሓልየ ኸኣ ዕርቂ ዝብለካ ዘለኹ። ወደን ከይሓምያ ሰይቲ ወደን ሓምያ። ከመይ እያ ክትከውን? ምኽንያቱ ኣዝዩ ትስሕበካ እታ መጽሓፍ። ሕጂ ናብ ፊልም ክትቅይራ ኸ ከመይ እያ ክትገብራ? ዋ፣ ትሕይላ ዶ ትኸውን ኢለ ሓሲበ። ግን ሕጂ ካብተን ዝረኣኽወን ማለት ብከፊሉ እንዲና ርኢናያ፣ ስሒባትኒ። ኣብ ማእከል መጋባእያ ካባ ሕፍረት ተኸዲኑ ክወጽእ ክንሪኦ ኢና። ልዕሊ እዚ ኸኣ የለን። ውይ፣ ኣታ ሓፍተይ፣ በቲ ናይ ሙደይ ፋካ ኸኣ መጺእኽኒ። ዋ፣ እርድአኪ ድዩ? ብኣምና ኣርጋው ጻሂ ምሒለ ገዲፈ እየ። ሓንቲ መዓልቲ ግን ሓቂ በለኹ ኢላ ክትወጽእ እያ። ንዓኺ እውን ሕጊ ከረኻኽበልክኒ ክትሓፍሪ ኢኺ ኸኣ። ኣይትኸይድን ኢኻ፣ ናበይ ኢኻ ትኸይድ ዘለኻ? ኣይትኸይድን ኢኻ። ፈንውኒ። ሞራል፣ ምትብባዕ፣ ሼር፣ ኮመንት፣ ላይክ፣ ሳብስክራይብ እንዳገበርኩም ተተባብዑና ኢና ንሕና። ንዓኻትኩም ድማ ግብረ መልሲ ክንህበኩም ንኽእል። ስለዚ ብዓቕምኹም ናይ ሓንቲ ደቂቕ ላይክ፣ ኮመንት፣ ሼር፣ ሳብስክራይብ እንዳገበርኩም ትዕዘብዋ ይዕድመኩም። የቐንየለይ። ዳንኤል፣ ኣብ ዳግማይ ተራኺብና። ኣብዚ ክትፈልጥዮ ዘለኪ ግን፣ እታ ኣደ ኣቦ ንዝበለቶ ሰብ ኣቦ ከም ዘይኮነ ዘረጋግጽ ጭብጢ ከቕርብ እንተኽኢሉ፣ ከሳሲ ኣኽባሪ ሕጊ። በዚ መርትዖታት እዚ ምስ ትሕቲ ዕድመ ሄለን ጓልኩም ስጋዊ ርክብ ከም ዝፈጸመ ክእመን። ብዝኾነ ውላደይ ኢሉ ስጋዕ ዝኣምን ዕጥቅና ኣይንፈትሕን ኢና። ኣነ ኸኣ ዑቕባይ ይበሃል። ኮፍ እሞ በሊ፣ ከብጽሓኪ። እወይ! ወዲ ሰይጣን! እዛ መጽሓፍ እዚኣ ዝበዛሕኹም ኣንቢብኩማ ክትኮኑ ተስፋ ገብር። ፐርከ ኣብ ኣስመራ ልዕሊ ኣርባዕተ ግዜ ተሓቲማ እያ። ኣብ ወጻኢ ኸኣ ሓደ ግዜ ሕትመት ወሲዳ እያ። ስለዚ ካብተን ተፈተውትን ተነበብትን ዝነበራ መጽሓፍቲ ናይ ኤርትራ። ኣቲ ውዒሉ ሓዲሩ ዝፍታሕ ሽግርሲ ውላድኪ ክትቀትሊ? በሊ እግዚኣብሄር ኣምላኽ ዝሃበኪ ውላድ ኣመስግኒ። ዘቕጽዕ ጉዳይ እንተጌርካ ክትቅጻዕ እኮ ግድን እዩ። መቕጻዕትኻ ክትቅበሎ እውን ግድን እዩ። ኣነ ግን ብዘይገበርኩ እየ ኣብዚ። ንተዓዘብቲ ድማ ነታ ፊልም ዘለና ኣድናቖት ዓቢ እዩ። ምኽንያቱ ብመጽሓፍ ንልዕሊ ሓሙሽተ ግዜ እያ ተሓቲማ። ኣብ ልቢ ነፍሲ ወከፍ መንእሰይ ከም ዘላ ርግጸኛ። ስለዚ፣ ቀዳማይ ክሱስ ዳንኤል ንተኸሳሲት ሄለን ክምርዓወኪ ኢሉ መብጽዓ ኣትዩ ዕድላ ስለ ዝሰበረን ማህረምቲ ስለ ዘውረደላን ከቢድ መቕጻዕቲ ክብየነሉ ይሓትት። የቐንየለይ። ሃንደበት ጥንሲ ኣለኒ ኢላ ክትነግር ከላ ዘጋጠማ ወይ ሃንደበት ናይ ሓንቲ መዓልቲ ጌጋ ዝፈጸመቶ ክህሉ ይኽእል እዩ። ንሳ ግና ብሕታዊ ሕልናኣ ገዲፋ ነቲ ቀንዲ ሓላይኣ ዝኾነ ዳንኤል ትጥቅን ኣላ። ሰብ ኣብ ዝናፈቐሉ ግዜ ንስኺ ትርከብለይ። ኣጆኻ፣ ኣብ ጎንኻ ኣለኹ። እሞ ኸኣ ጓል ኣንስተይቲ ደራሲት ብምዃና ኩላትኩም ከተተባብዕዋ ብስመይ ይምሕጸነኩም ኣለኹ። ህዝቢ ኸኣ ናብ ህዝቢ ክገድፎ ዝያዳ ከም ትስሕቦ ኸኣ ህዝቢ እውን ይኣምን እየ። ምኽንያቱ ብመጽሓፍ ኣብ ኤርትራ ኣርባዕተ ግዜ ተሓቲማ፣ ኣብ ደገ ኸኣ ሓንቲ ግዜ ተሓቲማ። ስለዚ ኣብ ነፍሲ ወከፍ መንእሰይ ኣላ እንድያ። ሕጂ ብፊልም ክሪኣ ከዓኒ ዝያዳ ክትምስጦ እያ፣ ከምዘ ንዓይ መሲጣትኒ። ኣብቲ ፊልም ዝረኣኹሞ ጌጋ ይኹን ጽቡቕ ነገር ከኣ ብሃናጺ ርእይቶ ኮመንት ብምግባር ክትከታተልዋ፣ ኣራሚ ርእይቶ ክትህቡ ከኣ በዚ ኣጋጣሚ እዚ። እዛ ከብደይሲ ግምጥልጥልጥልጥል እኮ እያ ኣቢላታ። ተመርዓወኒ እባ ኢላስ።